ኣብ ኤርትራ ተወሊዳ ብንሽጣኣ ናብ ኣሜሪካ ዝመጸትን ሽኮሪና ባይሓቢ ዝብል ትካል ክንክን ቆርበት እትውንንን ሓበን ግርማይ ናይ ሎሚ ጋሻ መደብ ኤርትራውያን ኣብ ኣሜሪካ እያ። ሓበን ብዛዕባ ስራሕታን ኣገዳስነት ባህርያዊ ጥረነ ብዘይካት ትብዮ ኣገልግሎት ንጥዕና ናይ ኣካላት ኮነ ናይ ቆርበት ከምኡ ስነ ጽባቐ ናትኪ ድኾነ ፕሮዳክሽን ተዳልዩ እቲ እስኪ ብዛዕባ ቁርበልና so መጀመርታት 2016 ናጀሚርናዮ እቲ ናተይ ፕሮዳክትስ መጀመርታ just ናይ ቆርበት ፕሮዳክትስ ሰሪሐ በኦገሮኻ እቲ ላስትማት ናይ ፕሮዳክትስ ኩሉ በትግርኛ ገይረ ዘለኹ is ሓደ ኣብዚ ዲያስፖራ መንባሬ even though first generation ኤርትራዊት ኣብ ኤርትራ ተወሊደ ኣብዚ ንሽተይ መጽያብ ዝዓዲ ግን እቲ ባህለይ እቲ መንነተይ